سلام فتواتن كبراتنا ادو تيوب channel تخاتلتي لمون كم تلمود اب سوشيال ميديا ازراراب زلو زعباتات حيزه مصلخو نو channel زي حدش انتخونكم لايك شير سبسكرايب مباركيرسا اسكي لمدبناكم بشاشابتن بايتو هاغور زسمع هلولو صوتواي من غاراب زي نيرو صوتواي بزعبا معباله اثيوبيا صوتواي بزعبا بحر ايرترا صوتواي بزعبا عغازن بزعبا حرمازن انبسان كالوت انساتاتن ስለምንታይ ናይ ቀዳማይ ክፍል ጽውጽዋይ ናባላት ባይቶ ዝነግሮም ነትኹል ሰብ ዝፈልጦ ጽውጽዋይ በዓላም በሳኸ እዞም አባላት ባይቶ ልክዕ ከምዝ ሓዳስ ሰምዑዋ ተመሲሎም ዝስሕቁሉ ምኽንያት እንታይ ይሓስብ በተሓደ ወገን ሓድሕዶም ይጸናንዑ ዶ ይህሉ በተሓደ ወገንካ ንጉዳያት ከም ንህፃን አዚኻ ቅሊልካ እንተ ዘይነጊርካዮምሲ እዞም አባላት ባይቶና ይርድኦም ይመስለን ብምባል አነውን አቅሊለን ወድ በሻሻን ባይቶን ሓደ ናይ ኤዞብ ጽውጽዋይ ክነግሮም ቅድሚ ግን ዕሸል በሻሻ ብዛዕባ ብዝህዝብ ኤርትራ አና ኢሰይሉ ዝተዛረቦ ንስማዓዮ በነገራችን ላይ በየዓመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች በየዓመቱ አንዳንድ ኤርትራ ትጨምራለች ኢትዮጵያ አብ ዓመት 3 ሚሊዮን ትውስኽ ይብላሉ በዘራርባዚ ብዙሓት ስለዝኾና ክንውሕጠኩም ኢና እዩ ትመለኽቲ በሉ ናብታና ኤዞብ ዛንታን መለስ ኩሎም እንስሳታት ምስ ደቆም ተኣኪቦም ፀሓይ ንጎወፅለው ነበሩ በዕላልዕላልካ ብዛዕባ ደቆም ተህዲድን ጉራን ይጅምሩ ወኻርያ ተረኣ ምስ በፅሐ ኣነ ደቀይ ብዙሓት እዮም ኣብ ሓደ እዋን ካብ 5 ክሳብ 6 ተወልድ ዕድለኛ ይኽትብል ብምካሕት ዘረብ ብኡንብኡ ድማ ናብታ ብታሕቲ ገረባ ጽሊላ ስኺላ ክትዕዘብ ፀንሐት ዋዕሮ ወይ ኣንስተይት እምበሳ ጥምት ኣቢላ ዋዕሮ ዳ እንታይ ክስኺልኪ ክንደይ ዲ ክትወልዲ ክትብል ተሓታ ዋዕሮ ርጊኢላ ሓደ እዩ ዝወልድ ክትብል መለሰት ወዮ ወኻርያ ባሽከዓላል ወይ ምስኪነይቲ በቃ ኮይንካ ሓደ ጥራይ በዓል ኣነ ማዓትና ወለድና ስንስኻ ሓደ ጉድ ረኺብኪ ትብላ ወዮ ርግእት ዋዕሮ ሕጂ ወንብርጋት ወሐቀኺ ሓደ እዩ ዝወልድ ግን አንበሳ እዩ ክትብል መለሰትላ ይባል ድምፅን ጉራን ኩሎም እንስሳታት ድማ ብኡንብኡ ጠፍአ ንመለስ ናብ ወድ በሻሻ ኣብ ኤርትራ ሓደ ክንዲ ሽሕ ምዃኑ ተኻሉ ክርድኡ ወይለ ነዛዕላልና ኤዞብ ኣምፅያ በዚ ድማ ሻዕብያ ነቲ ብዕስራ 30 ዓጥፊ ዝዓብዮ ዝነበረ ሰራዊት ኢትዮጵያ ዓንዲ ሕቁ ሰይሩ ዝደምሰሶን ዝማረኾን ካብ ኤርትራ ዝሰጎጎን ይመልሱ ብንጽጻር ክትዕመሉ አንበሳን ኤርትራውን ድማ ምምሳሎም ከብራሃሉየ ሓዝበልዎ አንበሳ ክሳብ 3 ዓመት ዝመልእ ድምጽ የውፅእን እዩ ምኽንያቱ ጓዝም እንከሎ ድምጽ ሓያል ስለዝኾነ ሓይል ክድልባሎ ኤርትራው ድማ 1 2 3 ዝብሉ ዕድላት ህብ እዩ ምኽንያቱ ድምጽ ከውፅእ እንከሎ እንታይ ከም ዘጋጥም ስለዝፈልጥ አንበሳ ዓቃባውን ምስጢራውን ስለዝኾነ ክጓዓዝ እንከሎ አሰሩ ብጭሩኡ እንዳጥፈይ ዝጓዓዝ ኤርትራው ድማ እትቀንድ ዝልለየሉ መዕቃብ ምስጢር እዩ አንበሳ ንጸላዩ በዓቅለ ተጸቢው ብጎድን እንዳቋለመ ድማ ንጸላዩ የጥቃ ኤርትራው ድማ አመጻብ በእተናዮ እንዳተባህለዩ በኻልእ ዘቋለም አንበሳ ንጸላዩ ቅድም ምጥቅዑ አበይ የጥቆን ማስ የጥቆን አቀዲሚው ፕላን ዘውጽእ ነታ ዝሓንጸጻ ፕላን ድማ ግድነት ዕወተላ ከም ነብሪ ስቂሉ ብዘይ ፕላን አይሃልልን እዩ ነብሪ ብዘይ ፕላን ስለዝወይ ቆርቦቱ ድማ ረቂቕ ስለዝኾነ ጤሌበይዱ በቀርና ወጊኣ ኸብዱ ክትቆዶ ትኽእል ኤርትራው ድማ ቅድም ምጥቅዑ አበይ የጥቅዕ ማስ የጥቅዕ አቀዲሚው ፕላን ዘውጽእ ሽዑ ከምዚ ሕጂ ወድ በሻሻ ዝዓፍሮ ዘሎ ዓፍራም ዘጋጥም ብህድኣት ንጊዜ ይጽበ እቲ ቀንድን ወሳንን ድማ ንምጻእ ወኻርያ ካብ ዋዕሮ ብዕጽፍታት እያ ትወልድ ዋዕሮ ድማ ሓደ አንበሳ ትወልድ ሓዝበሉ አንበሳ ምስ ኣኸለ ትፈልጡ ዶ ሓንቲ ህራምናቱ 250 ኪሎ ግራም ከም ትምዘን በኣ ወስም ዝብል ድማ ሓንሳብን ሓዋርን ሕቆ ሴርዩ ኮፍ ዘብል ኤርትራው ድማ ናይ አፍሪካ ዝሓየለ ሰራዊት ምስ ጽዋሩን ዱርዓት ታንክታቱን ምስ ነፈርቲ ኹይናቱን በሓንቲ ወስታ ዓንዲ ሕቆም ሴሩ ዝጸረገ ምዃኑ ካቢኔ ዕሸል በሻሻ ንናይ ደርግ ምሩኽ አባዱላ ገመዳ ምውካስ ይካል ብዛዕባ አብይ ኣብ ፓርላማ ዝለፍለፎ
تزارب انتلكمني بحد حق خزازم أبي أحمد انداقعره برهان جولا اندعافره جنرال فيليبوس مقشا بسي حمتيو إرترا أب حدقا خوينات انتلع جنرال فيليبوس اتي نحمسان حموشن عمتات نهلاوي استغال سجقنا جنرال لومي خوينات اللو انداتباهله مقشني بعبيو بريزيدنت زاكل عشل بشاشا بارلما كوينات كخفتيلون دعفره مرا حجر نحموش معالت مقاشو قبل علزيج اكلا هتان زلنا نعقت زرئيو سلازي كوينات يلتيخ نقركم زقلكم مسونكم نحوسكم كتستنتنو ودما نباكم كحدقوي أبزو ماغان تستفروان زمرحوان هاجر زنبر مهور انتاي كخون نصبيو سمعوا وزي بتاريخ 3 عمت أفتصم صلال زعاتوه شماغله انتاي كم زبل سمعوا مساملاخ እንዳተባሰ እኛ ሀገር ላይ መሆኗ ገነት የተረጋገጠ ነው እና ስለዚህ ቀጥሎም ደግሞ መጽሐፈ አዳም የሚባል አዳም ገነት አብ ሀገርና ምዃና ዝተረጋገጸይ ቀጥሉ ድማ መጽሐፍ አዳም ዝባሃል አዳም በመጀመሪያ ዝተፈጥረሉ ኣብዚ ኢትዮጵያ ወላ ካብ ሐመድ ይኹን እምበር ናይ ኢትዮጵያ ሐመድ ከመይ እንተልካኒ ኣብ መጽሐፍ ሄኖክ ኤልዳ ኣብ ዝተባህለ ቦታ እዩ ፈጢሩዎና አዳም ይብል ኣብ ጎጃም ዳሞት ኣብ ዝባሃል ዙርያ ማለት እዩ ብዙሕቲ መረጋገጽ አዳም ኣብዝ ኸምዝ ነበረ ኖህ ከማን ኣብዛ ሃፄ ፋሲል ለስርሕዎ ቤተ መንግስት ኣብዛ ሃፄ ፋሲል ለስርሕዎ ቤተ መንግስቲ ተቐቢሩ ይዝባል ኣብቲ መሬት መዓት ሚስጥር እንዲደሎ ኖህ ሃዊ ተቐቢሩ ተባሂሉ ከማን ይንገር ኖህ ኣብዚ 3 ዓመት ስለ ዝነበረ ኢየሱስ ክርስቶስ ድማ ንኢትዮጵያ ስለ ዝቐደሳ ማርያም ድማ ነዛ ሃገር ብጣዕሚ ስለ ዝፈተወታ በጃኻ ወደይ ኣነ ካብዛ ኢትዮጵያ መኸዳ ይደልኒ ትብሎ በቃ በል እንድሕር ስጋዕ ክንዲ ዝፈቲኽያ ንዓኺ ሂበክለኹ ባረኽያን ቀድስያ ኢሉ ኢየሱስ ክርስቶስ ዝሃባ ሃገር እያ ንማርያም ይሂብዋ ኢትዮጵያ ሪኻ ንሕና ፍሉያት ሃገር ኢና ኣዳምን ሔዋንን ኣብዚ ካብ ተፈጥሩ ኢየሱስ እንድሕር ኣብዚ መፂእ ነይሩ ኮይኑ ማርያም እንድሕር ብዙሕ ግዜ ናብዚ ተመላለስ أب أنا كيركوس السا قدوس يوسفن يسوع كريستوسن حمش توريحن فرقان تقميتهم يما أب مزجوا الله خير إيه أنا سلسل سقولن هلا ولا تابوت كمان كله تعسرت تزازات نود سب زتوا هذا سقول كوفليات هاي يقرنا يو أنا يقولوا نجار على بت تابوت على بت تزازات تستوى ولا سوليج يقولوا ليو أدر كارجنا أنا معات صلولات معات وففير إيمو كمز سبعي زجيروز بتسأل ريف اللتن كاب كمز استولد أبي أحمد سي إذا بتعود له نايت سلالة شاف من شو خبي مخانو اتفقنا رو تبلو بلو نفتح كنيا قدس متحف دما انتايلو نظم كمزي يوم عينت سبب سلطانن شما من تومن دقفتو من انتايلو خمزن بي تملكوتو ازوم دمدم ناچنوم فين زبل زلو مسافنت ኢትዮጵያ በዓል ጻድቃን ጌታቸው ጁላ ሬድዋንን ካልኦትን በመስተንጫትን በሀብትን ብልጭልጭን ዘጌጹ ምዃኖም ፍሎት ወድ በሻሻውን እንተሆነ ዘርእ ኸጽነት ኩናት እንዳወጀ ዘርኡ ኸባዘህ ጓሉ ዘሐለፈ ቅንያት ከም ዘመርዓወ ትፈልጡ ዶ ነዚ ናይ ዝቆልዓ ኹነታት ብጥቕስ መጽሐፍ ቅዱስ ንመልከቶ ቃል በቃሉ ከም ብበልኩሜ ንጉሳ ቆልዓ ዝኾነ መሳፍንታ ድማ ክበልዑን ክሰትዩን ዝሓድሩ ሃገር ወይላ መጽሐፍ መክብብ 10:16 ናብ ሃገረይ ድማ ክመልሰኩሜ ፕሬዝደንት ሃገረይ ካብ ዝተማህሩን ዝሰልጠኑን ስድራ ተወሊዱ ኸብቅዕ ንጸጋን ክብርን ስድራኡ ጠንጢኑ ልዕሊ 3 ዓመታት ኣበጻድፍ ሰፈረ ነቢይ መራሒኣ ኤርትራ መሳፍንታ ድማ እዞም ዝረአይኹም ኮይኖም መዋእል ህይወቶም ብገድልን መከራን ተሳሒሉ ኃይል ዝደለቡሞ ጉቦ ዘይተሓወሳ ብደም ዝመጸት ቁራስ ቅጫ በሊዖም ምስ ህዝቦም ዝሓድሩ ድማ መሳፍንቲ ኤርትራ ስለዚ
እንደገና ናብ መጽሐፍ መኽብብ ጥቕሲ 10:17 እንታይ ሊገልጾም ንርአ ንጉሳ ወዲ ኹብራት ዝኾነ መሳፍንታ ድማ ንምስካር ዘይኮነስ ሓይሊ ክረኽቡ ብግቡእ ግዜ ዝበልዑ ሃገር ብርኽቲያ መኽብብ 10:17 ኣቱም ሰባት ትንቢት መጽሐፍ ቅዱስ ዝትግበረሉ ዘሎ መዋእል ከም ዘለና ተስተውዕሉ ዶ ኣለኹም شين بارك سفتوات تخاتلتنا نايلو معنت مدبنا زي مسل نيروز فيديو زي انتو تموتشيكم لايك شير سبسكرايب مبارك يرسع بخالي مدبات سكام الراخب سسناين عهم فاميلي